በዛ ባህር በር ላይ ኮና ከብር ይሆነ ታሪካዊ ባህር በራችን ላይ ማለት ነው። ቀጣዩን ገና ታሪካዊ ወደባችን ላይ ልናከብር እንችል ይሆን? ምናልባት ምን ጥያቄ አለው? ለዚህ ዓላማ በእርግጠኝነት መስራት አለ። ህዝብ ኤርትራ ማለት ህዝብ ስመራ ማለት ናይ አቦይና ዴኒ ዕቢኒ كبيرة ناتك ما تزاربي سمعكي شحن كل شيء قلت انا 4 مسدس أوش تزقبرت له كل بسحنا ينا معسكر دولة عيا يكون አምባሳደር ዲና ሙፍቲ ቀጣዩን የገና በዓል በታሪካዊው የባህር በራችንም እናከብራለን ሲሉ ሰላም ታዚ ናይ ወይ ናይ ከይመስለካትኩም ናይ ብርክት ወለ ሰብ ሰላምታይ ሰላም ፍታት ተመልከት ከማ ያለሁ እዋናው ዝኾነ ቪዲዮ ሒዘልኩም ቀሪብ ኣለኹ ንኸትከታተሉ ብኽብሪ እንዳዓደምኩ ንዝገዛዚ ሓድሽ እንዳሓለኩም ድማ ሳብስክራይብ ጋርኩም ከይንዘጉ ዳወልኩ ናብ ቪዲዮ ከስግረኩም سلام كأني يوردلنا سلام أوني علم بعلمه سلام يوردلنا هاجرنا سلام انتقينا علم بعلمه نحنا نقصن من أسي قصن عديتا نقصن أبوتا تقصن زقابير أملاق بعلمه محرة وردلنا إرتراويان بحافشة دك اسمرا بعين ودبرها خما يمز قلوت أنا إرتراويان دك اسمرا مالس كم حواتي كم دك أبوي دك أدي زريم أنا مسؤوم يا عبي أنا مالس دك اسمرا مالس تجارون إرتران نتوخال على سنين عبينا مالس ناخذ سنة كم زي تيوت حليف صبوا هيوت مالك تعال اسمرا مالت دما أدهز بإرترا زي خونس أدهز بتجرا كل تي هزبس تحوش زنبر الله كل تي هزبس تدشي تزنبر الله مالت كتم اسمرا نا كل حبيت يعني نا كله نا هفتام نا يدخل أدهز نبرت يا كتم اسمرا مالت لوها بقى يا بتعمي مرام اسمرا وين لقطع مالت اسمرا مالت مرام اسمرا مالت هزب دما لوها كم هزب تجرا بقى مالت قدامي هزب تجرا هزب إرترا مالت حدا حرق مالك نحن ما نتاين بحال مثلا كتجرين إرترا حرق تجرينيا أنا نبال حرق ناي تجرينيا حرق مالت قص اللي خلها مش حرق ناي تجرينيا أنا حدو قانقو حدو هالينا يوتي أنا بتعم تبويني يرو مالت هزب إرترا مالت هزب سمرا مالت ناي أبوينا ديني عبيني أو يتوليد عبي أبوي أبسمرا كاب عدوى مسكري 55 عامة أبوي أبس مرات قميت أبوي ما برهدنا رايز بهنيرو برهدنا راي مالت أرانشي بانانا مندريني بعد تفاح ميلي خم بانانا ثلاث قلم ميلي ومش كتني رخام ماركاتو النامسي ماركاتو مالت أبس مرا خلايت زوجتني المخ عد سو كاب عد نفاس يسمتني عد نفاس مالت درفو زي هوت حدثنا بتعامي أسمرا مالت كم أبوين كمديني زري يعني توليد الله مدحنتي ونوصلت قبره سلاح الجوال بتقرأ هلو عدوان بر أسمرس كم برك بلش نادي هاي ترلعن نعيم مالتي تلي أب تلفزيون كري أخلوهم أم ناي تقرأي زيناتات حدا زي كري وأخلو أنا بتعامي استجازة ختمان هاي اسمرا كري أخلوهس نبعت كل صر بلاني مالتي مستوم ناي قدم حواتي ديك اسمرا ذكرمو توم بيهوت زلون ذكرمو يبكي حنا قنقل متعابي نازو كوكو ديك اسمرا حواتي ديك اسمرا صعدا مالي سلازي زي تي طعمي مالت كلتيوم حزب تግራይን حزب ኤርትራን مخم مسرق جبران عرب جرمن كم زمو عبله امنه سبحان الله ድማ تግራይን ኤርትራን ንዓለም ከነዛርብ ها وان سنغافور اسمرا تكون تو سنغافور ድማ تግራይ تكون وان سنغافور ኤርትራ تو سنغافور ድማ تግራይ كم تكون انا امنت علن እንኳ تعرقنا قاعدصم دخن ها بدار حجز متግራይን ኤርትራን ዝነቃ حيل يلن كن حجون فولتيوم زباغم بر حرنيت ኤርትራን وين حرنيت تግራይን زباغم بر حرنيت ኤርትራ خبس سحل تبقيشا وين حرنيت تግራይ ድማ كاب دبيت تبقيشا 83 عوت حفيسهم አዲስ አበባ አትዮም ሕጂውን ጽባሕን ጎ ከም ዝዕወቱ እምነት አለን ህዝባጉም ባር ሓርነት ኤርትራን ወያን ሓርነት ትግራይን ከም ዝዕወቱ አነ እምነት አለን ራአለኒ እምነት አለን ጥራሕ ትጽምዶ يقصلنا سلام جبرنا زغابير مدينة عالم كدانا مرت دما تحوس أنا حدا ما عدتي دبلت أسب كم زخوني أمني ما لسه تزي أمني رأي مسرحه يا أمني حدا ما عدتي دبلت أسب خوني إلي حسب جن خوني لتراي دك إسنا يد حلم بيقول كسر حلن تسي حجي مسرح بقول تزن أنت أمس إيو مسمت أجل خنكا كمي جري يحوزو ينبر نختم صوت زغال النجار قالوا بزح حد سبعة حجي كتفهم زخون نجار تروحوا بأرض ترايكون زخون نجار شن زرخو سبعة تلو أتحزازي كله سبعة تلو كتفهم بورت مالك ماني أتو خمسي تغير قاعد كي تجمير قاسي
በቃ ትሪድ ጋር ዘጥሬ ደላ እንታይ ኮይን ትስማዓካ ኩሉ ግዜ ላዕሊ ካጥነ በቃ ከምዝ ንፉዕ ያኔ ካጥነ ድሕር ድንታ ትኸይትኾንካ ግን ብዙሕ ትሕቲኻ ዘሎ ነገር ስለትርኢ ብዙሕ ነገር ታሕቲ ከም ዘለኻ ስለተሓስብ ፅዕርካ ትሰርሕ ስለዚ ኣብ ህይወት ትቐንዲ ነገር ተስፋ ምቑራፅ እንዲኹል ደይብሉ ረኺብካ ምስኣን ግን ብጣዕሚ ዝኸብአት ስለዝኾነት እያ ክዛረበላ ደልየ ማለት እዩ ኣብ ህይወተይ ከዓ ስለዝነበረ ፕሬዚደንት ሃገር ኤርትራ አቶ ኢሳያስ አፈወርቂ ኣብ ዝቐረባ መዓልታት ምስ ሃገራዊ ማዕከን ዜና ኤርትራን ከምኡ ድማ ሬድዮን ቃለ መሕተት ከካይድ እዩ። እዚ ዝካየድ ቃለ መጠይቅ ድማ ኣብ ህልው ኩነታት ፖለቲካ ናይ ቀርኒ ኣፍሪካ ከምኡ ድማ ኣብ ህልው ኩነታት ናይ ዓለማውን ዞባውን ምዕባለታት ዘተኮረ ክኸውን ከሎ ተወሳኺ ድማ ኣብ ዘቤታዊ ጉዳያት ናይ ኤርትራ ዘተኮረ ክኸውን ከም ዝኽእል ይንገር ኣሎ። እዚ ዝካየድ ፕሮግራም ብዛዕባ ዘቤታዊ ጉዳያት ናብ ኤርትራ ዘተኮረ ተዝኸውን ኣዝዩ ብሉፅ ነይሩ። ሕጂ እቲ ዝገርመካ ኩትኩት ኢሉ ኢሎም ገለመለ ኢሎም ስላገፁ እዞም ከምኡ ዝብሉ ሰባት ኣብ ርእሶም ሓሳኣት እንዳሸናሎም ዝዓበዩ እዮም ካት ዝገርም ሰለስተ ማሕሲእ ብእግርኻ ሰለስተ ማሕሲእ ኣብ ርእስኻ ፀቂጣንኻ ኣብ ርእስኻ እንዳሸናም ሓሳኣት ዝሓድራልካ ዝነበራ ኩትኩት ኢሉ ኢልካ ክትላገፅ እንድሕር ተራእኻ ካብ ዝኸፍእ ናይ እምሮ ስንክልና የለን ምልክት ናይ እምሮ ድኻም እዩ ሰብ ይትረፍ ዶ ከምዚአን ዝኣኽላ ትካል ገይሩ ጥሪቱ ዋላ ታብታ ጎደና ዛሕሊ እንዳተሃረመ በለስ ቀሊጡ ድዩ ጫማ ወልዊሉ ድዩ ፅርግያ ኮስቲሩ ድዩ ናብርኡ ዝኣሊ ህዝብና ሓርበኛ እዩ ፈፂምካ ክትላገፅ ኣይትኽእልና እታ ዝሓሰረት ትበሃል ስራሕሲ ስደት እያ እታ ዝሓሰረት ትበሃል ከይድካ ካብ ዓድኻ ካብ መሬትካ ወፂኻ ኣብ ካልኦት ህዛብ ተዓቂብካ ክንምንታይ መሰል ሂቦምካ ብዘይገድስ ኣብ ካልኦት ህዛብ ተዓቂብካ እንታይ ዓይነት ሰርሕ ኣለካ ብዘይገድስ ኣብ ካልኦት ህዛብ ተዓቂብካ ትነብሮ ናብራ እቲ ዝሓሰረ ንሱ እዩ ምክንያቱ እቲ ፅርግያ ዝውልውል ኣብ ዓዲ ኮይኑ ካባኻ ዓርቢ ይበልፅ ምክንያቱ መሬት እቲ ክብረት ዝበሃል ነገር ስለ ዘሎ ማለት ተመሊሶም ግን ኣብ ህንፃ እንዳማቶም ኮይኖም ኣብ ፓላሶታት እንዳማቶም ፅርግያ እንዳማቶም ኣብ ኤሌክትሪክ እንዳማቶም ኣብ ገዛውቲ እንዳማቶም ኮይኖም ነቲ ናይ ገዛ ርእሱ ሰለስተ ደርሆ ዝገበረ ናይ ገዛ ርእሱ ሰለስተ ጤል ዝገበረ ይናዕቅዎ ንሰን ኮናት እየን ኣብ መሬት እዩ ዘሎ እታ ደርሆ ናትያ እታ ጤል ናትያ ስኻ ግን ናተይ ትብሎ ነገር እውን የብልካን ዋላ ትገዚእኻዮ ዘለካ ንብረት መብዛሕትኡ ብቱካቦ ብዝረኸቦ ዝገዝኦ እዩ ብቱካቦ እዩ ኣናቱ ተማ ከምዚ ኣመሰለ ጉዳያት እዮም ዝላገፁን ዝስሕቁን ስራሕ ዘይፈልጡ ኣብ ቲክቶክ ተሰጪሖም ዝውዕሉ ትሩፋታት እዮም እዚኣቶም እንታ ኣለኒ ቴሌቪዥን ኣላቶም እንተኮይናታ ገዛ ንሳ ኸማን ብናይ ረድኤት ዝተገዝአት እያ ብረኻ ፀማይ ትገዝአት ናተይ ዝብልዎ ሰኣን እኳ ይብሎም ምክንያቱ ሰሪሑ ዝነብር ሰብ ዋላ ስደት መፅኡ ሰሪሑ ዘጥሪ ሰብ ብስራሕ ኣይላገፅን እዩ ብጤል ብላም ብደርሆ ኣይላገፅን እዩ ሰሪሑ ርሂፁ ዝነብር እንተኮይኑ ናብራ ዝፈልጥ እንተኮይኑ መን ዳሉ ዝላገፅ እቲ ናብራ ዘይፈልጥ እቲ ኮንቶ ኣብቲ ማሕበራዊ ሚድያ ተደርጊ ዘሎ ሓመማይ እንታይ ስለ ዘለዎ ዳሉ ዝላገፅ ሰኣን እኳ ይብሉን ካብታ ገዙ ዘላ ንብረት ከማንስ ናይ ረድኤት እየን ስለዚ ነዚኣቶም ግምት ክህቦም ይብሉን ሰብ እሞኻ ኤርትራዊ ኮንካ ብዛዕባ ኣጣል ሒዙ ላም ሒዙ ደርሆ ሒዙ ኢልካ ወራዘት ኮንካ ብጤልን ብላምን ዘይሓለፈ ኤርትራዊ የለን ንሰን ከማን ትሩብሒ ዝውንነን ዘለዎ እዩ ዝውንነን ስለዚ ነዚኣቶም ኣብ ግምትካ የተወሰድ ንዓኻ እንሳዋ ሽኮርን ንዕኡ ትመስሉ ሰባትን ግን ናብራ ኣብ ትመልኩሉ ኢኹም ክትነብሩ ዘለኩም ቀድመ ኣብ ዝሓለፈ መደብ እንታይ ጌርና ነርና ገጠራት ኢልና ጌርና ነርና ሰብ ናብ ገጠራት ይኽድህብ ዘለዎ ወዲ ዓዲ ነታ ዓዱ ኣብታ ዓዱ ናይ ምንባር ኣድህቦ ክገብር ኣለዎ ናብ ከተማ መጉያይ ማለት ነቲ ናብራ ዘካብዶ ዘሎ ንሱ እዩ ሰበይትሲ ሰብኣያ ሃታፍ ኮይኑ እታ ሃተፍተፍ ሕጂ ምስኣ ጥራይ ዘይኮነ ምስ ጎረባብቱ እውን ቀፂልዎ ትገብሮ ጠፊእዋ ምስ ኩሎም ዘለዉ ካንሸሎ ኣብቲ ገዛውቲ ሃተፍተፍ እንዳበለ እንዳተባእሰ ትኸኻቢልዋ ሽዑ ንዓይ ረኺባትኒ እሞ እንታይ ተግበርናዮ ሓይሽ ተወልደስ ሃተፍተፍ እንዳበለ ስቕ ከይብል ከኣኒ ሃተፍተፍ ኢሉ ይበኣስ ምስ ተንጎረባብት እሞ ኣፍንጭኡ ሰብርዎ ሕጂ ተኻኺልና ዋ እሞ ናብ ሓኪም ስነ ኣእምሮ ክንወስዶ ኢና ኣብላ ሕራ ኢልና ናብቲ ሓኪም ምስ ከድና ንዓስኪ ኢልና ኮፍ ነብሎ ምስቲ ሓኪም ከዓ ሃተፍተፍ እታ ሓኪም ሓሪቑ ብጉስጢ ኦይ ንዕበጃ ክነዚ እንዳ ጠንቋሊ ጥራይ ክንወስዶ ኢና ዘለና ኢለ ናብ ሓደ ጠንቋሊ ንወስዶ መቸም ምስ ጠንቋሊ ክልቲኦም ሃተፍተፍ ኢሎም ፈውሲ ረኺበሉሉ ክብለና ሕጉስ ኢልና ናይ ዝኾነ ሃታፍ ሰብ ደቂሱ ከሎ ደይኑ ኣብ ትረኣሱ ግበሩሉ ንስኻ ምስኡ ይትደቅሲ ፈውሲ ክኾኑ ብላ ሰበይቲ መቸም ናይ ሓደ ዕሉል ሃታፍ ስእሊ ትገብረሉ እሞ ንጉሆ ብድያ እንተራእቶስ ሰብኣይ ሞይቱ ሓዲሩ ኣውት ኮይኑ ተወልደ ዓሪፉ ንዓይካ እትሪእኑ ኣለኹም በዛ ክሳደይ ጉትታ ኣቢላ ንዓናይ ናብቲ ጠንቋሊ ሰብኣይ ያቕቲልካ ናብቲ ጠንቋሊ ንኸይድ መቸም ትማልስ ፈውሲ ናይ ሃታፍ ሰብ ግበሩሉ ኢልካያ ገይራትሉ ወዮ ሰብ ግን ሞይቱ ናይ መን ዲኹም ጌርኩምሉ ሕተታ ንዓኣ ናይ መን ጌርክሉ ናይ ዶክተር ኣብይ ዋ
حقون دي أزدا تهتفتف أوفردوز عندي خوينوه لخبط بطن هتفتفن أوفردوز خوينوه تقال قرنسي ولا أنا حبرة أفريقيا اللي تقبر له ورانكو عن السخم مسوي حضرك خلتكم تتحايزكم قح نبلكم إلوان بلكم حجي كت كلها مدرة فراسي دروتكم كدقص خلكم أفكم ونبقصكم من دحر أنا مرا دروتكم مس دروتكم تحاويسكم تدقص النوركم سي كت انتي كوينة حجي حدشاتكم مدرة فرا كله وتودس مراس كت تبرا كت حلفكم لي بزر بعت السمرة ودا يفقل يقدروا كت قال تسمع ضربت له مدرة فرا خاب قطر دمصها قنسي كت سنت خوينة قريماتك أو أصل دمصها أزميرك بكت إنها تصوعني كت بتصوعني كدروتك أنت قد عيبا قالكم ودهم قد زي بحرنا عيبا إذاكم تجدد النبرسي حيجي كت ستة كت ولا تما كددناهم فرا مدرة فرا فنين بعد فنين عجز انتي كت لهم با ملس غير منا كويس له حجي تخد كت كلمه له كلها قصات ليش تود ماما تود سمره خد كت كلام اي ولي ود سمره حاجه نزا خد كت نزا سيما فرن دغاو هذا لوس كلهم فارا فنين كورنورو قالهم ودم ريخمته زي كستا نيرد زي عزباتو تنيري سيما فرا نيردي هنا حجوا أسأل ريحمده توسطخو كود تحافر وي كل جيت بحالنا قرال أصلا كنا صريحة معاي أبي سمرا كما إني بهيوتك هيوتي أنا بتعم تبوي نيرو مالت حزبي إرترا مالت حزب سمرا مالت نعي أبوينا ديني عبيني أو يتوليد عبي أبي سمرا كاب عدوى مسكري 55 عامت أبوي أبس مرات قميت أبوي لما برهدنا راي زبان نيرو برهدنا راي مالت أرانشي بانانا مندريني بعل تفاح ميلي خم بانانا ثلاث قلملي ومش شكر نيرو خم ماركاتو النامسي ماركاتو مالت أبس مرا خلايت زوجتني المخ عد سو كاب عد نفاس يسمت نيرو عد نفاس مالت درفو زي هوت حديثنا بتعامي أسمرا مالت كم أبوين كمديني زريان توليد الله مدحنتي ونوصلت قبره سلاح الجوال بتقرأ هلو عدو أمبر أسمرس كمبرك بلش نادي هترعنا نعيم مالتي بتلاقي بتلفزيون كريا خلوهم أم نايت تقرأي زيناتات حدا جزء كريوا خلو أنا بتعامي استجازة ختم أنا أسمرا كريا خلوس نبعت كل صر بلاني مالتي مستوم نايكرم حواتي ديك أسمرا ذكرمو توم بيهوت زلون ذكرمو يبكي حنا قبل متعابي نازو كركو ديك أسمرا حواتي ديك أسمرا تعدا مالي سلازي የአፍሪካ ቀንድ ጂኦፖለቲካን አፈርፍሮ በልቶታል የሚባለው በረከት በላይነ ደጃፍ ላይ ቀርቦ ኢትዮጵያ ቀይ ባህርን ለመጠቀም ትክክለኛ ጊዜ ላይ ናት ብሏል። እንዴት ለሚለው ጥያቄ ደግሞ መልሱ በጉልበትና ጦርነት ነው። የዚህ ጦርነት ነጋሪት መጎሰም ከጀመረ ሰነባብቷል። የሚገርመው ከሁለት ሳምንት በፊት ዮሐና እዚሁ ፕሮግራም ላይ ቀርቦ ይሄ እንዋጋ የሚለውን ጀማ አደብሎት ነበር። በረከት የዚህ ጀማ ማሊያ ለብሶ ነው ከደጃፍ ላይ ቀረበው። እስቲ የበረከትና የዚህ ጀማ መከራከሪያ ሐሳቦችን በጥቂቱ እንፈትሽ። በበረከት አረዳድ በኢትዮጵያ ቀይ ባህር ማግኘትና ለማግኘት መሃል የተደነቀረው ብቸኛ ነገር ኢሳያስ አፈወርቂ ነው። እሱም አርጅቷል ይላል። በረከት ኢትዮጵያ ኤርትራን በውጊያ ካሸነፈችና ኢሳያስን ካስወገደች ጉልበቷን ተጠቅማ የባህር በር ባለቤት መሆን ትችላለች ይላል። ነገሩ ግን እንደሚለው ቀላል ነው። እንደው የዚህ መንግስት የስካውን የጦርነት የማሸነፍ ትራክ ሪከርድን ተወና የኤርትራ ህዝብ ሉዓላዊነታቸው ተደፍሮ ለየውም በኢትዮጵያ ከሀገራቸው ልሳነ ምድር ኮንቴነሮች ወደ አዲስ አበባ ስናስወጣና ስናስገባ ዝም ብሎ ይመለከቱናል። ኢሳያስ በመተረው ልክ የሚያስብ ትውልድ በስልጣን በቆየባቸው አመታት ፈጥሯል። በበረከት አረዳድ ኢንተርኔት ዩኒቨርሲቲን የመሳሰሉት የአንደኛው ክፍለ ዘመን መሰረታዊያንን እንዳያገኙ አድርጎ ያሳደጋቸው የኤርትራ ወጣቶች ኢትዮጵያ ስትወራቸው የባህር በር ስለሌላቸው ነው ብለው አንደርስታንድ ያደርጉናል የሚል ካልሆነ በቀር ነገሩ አንድ ጦርነትን የማሸነፍና ያለማሸነፍ ጉዳይ አይደለም። በበረከት ትርታኔ መሰረት አደፋይን ስኬች ሴናሪዮ ኢትዮጵያ ኤርትራን በጦርነት አሸንፋ ባህሩን ብትጠቀም እንኳን የኤርትራ ብሔርተኝነት ከሀገሪቱ ብን ብሎ ሊጠፋ አይችልም። እንደውም ይሄ ጦርነት በኢትዮጵያ ጥላቻ ላይ የተመሰረተውን የኤርትራ ብሔርተኝነት የበለጠ የሚያጠብቅ መዶሻ ነው የሚሆነው። ልክ በደርግ ዘመን ለሀገር አንድነት ተብሎ ኤርትራ የኢትዮጵያውያን ወታደሮች ደም የሚፈስበት ምድር እንደሆነ ሁሉ አሁንም ከዛ በተመሳሳይ ነው የሚሆነው። ይሄ የሚሆነው እንግዲህ አደፋይን ስኬች ሴናሪዮ ነው። ወሮስቶ አፕን ካደረገ ምን ሊፈጠር እንደሚችል መገመት ከባድ ነው። በበረከት ትንታኔ መሰረት ግሎባል አክተሮች ጦርነቱ ከተጀመረ በኋላ የሚኖራቸው የሚጠበቅም ሆነ እንግዳ የሆነ ተሳትፎ ለኢትዮጵያ ችግር የለውም። በበረከት ትንታኔ ኢትዮጵያ ያለችበት የእርስ በርስ ጦርነት በዚህ ጉዳይ ላይ ምንም ችግር አይፈጥርም።
ሚሊዮን ነፍሶችን ቀጥፎ ከበለው ጦርነት ወደ ሌላ ጦርነት መሸጋገር ስለሚፈጥረው ሰብአዊ ቀውስ የበረከት ትንታኔ ቦታ የለውም። ጉዳዩን በጦርነት እንፍታው የሚሉት በረከታውያን ለዚህ ፕሮጀክት የሚፈሰው የዜጎች ደም የሚጠፋው የክቡሩ ሰው ነፍስ ጉዳያቸው አይደለም እና ምን ለማለት ፈልጌ ነው፣ ኢትዮጵያ በየጊዜው የዜጎቿ ደም የሚገበርላት አርባር መሆን የለባትም። ሰውነት ከማይከበርበት ህብረት ራሳችንን እንጠብቅ። አሞኒ ሰላም ነኝ አውታ ሁላችሁም ሰላም ነኝ። እንታይ ደስ ብለለ ስጋብ ሕጂ አይተዛረብኩም ጸኒሐ ውሽጥ ግን ክረኽቦም ጸኒሐ ምስማሬ ማለት ማሬ ተላኻና ዓደይ እንታይ አሎ መስልኪ ሞኒካ ውሽጥ ዝገበር ዘሎ ኩሉ በፂሕናዮ ኢና ማዓስከር ዘሎ ጥዑይ ኣይኮነ አዲስ አበባ ዘሎ ጥዑይ ኣይኮነ ገለ ኣይኮነ ትማሊ 7 ሚሊዮን ምስ በሉና ነቲ ፋይናንስ ናቶም ደዊልና ኣነን ማሬን ፎቶ ኢልና أمسأت رسيد 4.3 بأنا همزة أتون أتترف كأخاب إسرائيل كابقول إزمة ناتهم سون عنا ملكتناني ستوديت فاينانس كمان تعي أمتينا نتا أبومبر نوع كمان رقيبنا السبز تعالي تصبو أي تعالين جن إذا جنزب حزبي سجاب جنزب حزب أنا قاعد نقول نجيركم يا حمد مرتو بوشتون تشوفكم لبزح حسابات مونيكا تزكى مونيكا تزوركم قال مونيكا أرشع بيد هذا حزوتيل أنا أخزارب ده مونيكا أنا يدزارب زلهم أنا يدزارب زلهم مونيكا تقول نوركم مونيكا أرشد حزوتو إلن تم حدرو سبيلن مونيكا أدفايس يا هبات نمبر نعنا مونيكا نبزخين بلدنا تجنزب كا مسار بعد حسب كوينو بفيديو تسنية كتركوا بهلا أبونا نحن إنا تركبناه سلازي سجاب ناي جنزب حزب زغنا كا سجاب مود أتها قوة كلا يعني زاكود سو سجاب تا مود أتها خبز حلة وزي خاي تزارب مسجاب حجي كل فلت يعني وزي تزاربون حتى المونيكا تردي أزلكي أبدابات مس عززو أنا أقول مسكاب حجي أدوك أسكم مسماري أبدابات مس عززو من يزحون كلهم دلوا نفلتينا كده محجي عامل ناتهم زنبرة انت كدانا قويو شعونتي نتي حزبي كونفيس غيرون صباح نكون نسو ورقه نخسر حلو نزاربينا دحر كل مسري كور مش تطارلو نزاربينا غزيمس وقع اذا كل زغبر زلو نفلتينا حراي صنح حجي كو ديمم حجي كو تن ينام كنت مالي مش كون تايلو منات مالنا كمزيدو شاري زرق حلومنا نخلطيم 4 ساعات نخلطيم مامتينا تيك توك نكفتون سكرين شو واتساب شيرنج لكم تيك توك نكفتون اتزغفت سب اما عسكر مسوم صنحت دوي لملو اقدمينا شراي يبلكون يدو تاتيك اكاونت تكفي نفس رقم وصم اقدمينا دوي لهم نورمال غيرهم شراي يبلكون يدو ترديكني دحر تيك توك امصنا فتشنا مسرخبنا يا ناتو صنيح تيك توك اكاونتي من بلو زحج اوشتي نزي ነገር ዝንኸይ ከይድ ዝገብር ዘሎ ሰብ አሎ ንፈልጦይና ስጋብ ግዜ ዝወጽ ጥራይና ንጽበዘና ምስ ኢቭን ንሱ ምስ ገለመሉ ነዚ ሁሉ ሕንክርክር ዘብለ ዘሎ ካመ ጀመርታ መጺ ንፈልጥና ክንዛረብ ግን አይደድና ቶም ሰባት ኣብ ሕማቅ ቦታ ስለ ዘሎ ስጋብ አዲስ አበባ ዝምለሱ ክንዛረብና ነቲ ፋይናንስ ረኺብና ጥዑይ ሰቢ ኩሉ አርኢና ከምዚ ያገሩ زين زاتوا زين اسرائيل زين نايجر انا ابز سرل زلو امبر تبتحت دلو نبونا خات مال نجرنا لسبز تعليو وي سونكا وتلي فينيش اذا جنزب حزبي صوت يلم جنزب من تزاربي له يماس ميدا نحن حلفنا يامنين بيلوان اني تزاربو سلازي لي انا سغاب جنزب عائله سمون مولو زاكبكو حركه مونتكون جنزب حزبي خيد ايدلني زوقنا سراق زبله كله يدلني ولا سلوم تبلي زلخ مونيكا قد محج نخرخو خندي واطي دغيرنا تسعة نخيلو غزي اميلنا نعملنا مسمصانا يمكن 9 قرشي مسناي مصعاني يلوم رسيتا مصيوملنا مسناي مكنا مصعانين مسناي مكنا مصعانين كلش حيزنا يمينا از بدحريت كوين زدفق دلو نفلطو لنا من ينفلطو لنا كما جمرتو ونابز مصي عائلي ግን ግዜ ይብራህ ቶም ሰባት ካብ ጥዑይ ጥራይ ይውጹ እምበር ንሱ ሽሙ ከብልሕ ኢሉ ኣነ ተሓቂ ዝዛረበክ ሞኒካ ፀገም ኣለዎም ቶም ማሕበር ኣነ ወላ ተረዲእኒ ፀገም ኣለዎም ቶም ማሕበር እወ እቲ ፀገሞም ቅርዑ ንኽኸዱ ከዓ ተማሊ ንብሙሎም ንኣቦ ወንበር ናቶም ቀሺ ትበሊ ነገለይ ትበል ን10 ሰባት ኣብ ዘና ኣምፅወቱ ኣካውንትኩም 4 ንትበዘ ናትና ኣቲዶ እዚ ካበይ መፂኩም ካብ እስራኤል ካብ ገለ ዝመፃናይ ምጭብጡም ፅምልና ሶዞም ሰባት እዚኦም ድሕሪ ምጭ ከምጣ ከምዘምፅልና ሕጂ እውን ህዝቢ ክነገረካ ኣነ ክነግረካ ኣለኹ ዝሕንክር ዘሎ ሓደ ምስ ግዜ ቃልዓይ ትማል ኣዲስ አበባ ለኺሉ ጎንደር ዝወርድ ዝነበረ نفلتنا كل نجار نمتاي كيدو نبونا عنده تبتا قلت تقال عنده وجدت تقال عنده انت هيدين احنا نعوم زغون عيط علاماتي مطمر كل ريكورد كلنا موني مونيكا حياوي نزي نجار زي مستم حياوي سامري زغبر زلو حتى نغركي ولا تنبطح نخي اتوا حياوي سامري نزي كله فحب تندبلو زلو حياوي سامراوي تنبطح نخي اتوا نسو تماخيرو مسبات امبر عربون تغفيلو فاكتورو ماتي اسو مس دنغويوم تغوا اوشتي نزي نجار زي نخي كيد زغبر دلو سب الله نفلطينا سغاب غزي زوت طراينا نصبدنا مس ايفن نسو مس ገለመሉ ነዚ ሁሉ ሕንክርክር ዘብለ ዘሎ ካመ ጀመርታ መጺ ንፈልጥና ክንዛረብ ግን አይደድና ቶም ሰባት ኣብ ሕማቅ ቦታ ስለ ዘሎ ስጋብ አዲስ አበባ ዝምለሱ ክንዛረብና ነቲ ፋይናንስ ረኺብና ጥዑይ ሰቢ ኩሉ አርኢና ከምዚ ያገሩ زين زاتوا زين نايسራ አምባሳደሩ የተናገሩት ንግግር በዚህ ሰዓት ማለትም በዛሬው ዕለት በከፍተኛ ሁኔታ አነጋጋሪና መነጋገሪያ ሆኗል። አምባሳደር ዲና ሙፍቲ ቀጣዩን የገና በዓል በታሪካዊው የባህር በራችንም
እናከብራለን ሲሉ የበርካቶችን ስሜት ቀስቃሽ የሆነ መልእክትን አስተላልፈዋል። ታዲያ አምባሳደሩ ቀጣዩን ገና በባህር በራችን እናከብራለን ማለታቸው ተከትሎ እጅግ በርካቶች የተለያዩ ሀሳቦቻቸው እያንጸባረቁ ይገኛሉ። እናንተስ ስለ አምባሳደሩ ንግግር ምን ትላላችሁ? ሀሳባችሁን አጋሩኝ። ፎሎ እያደረጋችሁ ቤተሰብ መሆናችሁ አዘኑ። መላው ኢትዮጵያ ሕዝብ መላው ኢትዮጵያ ክርስትና እምነት ተከታዮች እንኳን ለገና በዓል በሰላም አደረሳችሁ። አገራችን ኢትዮጵያ በእድገት በሰላም ጎዳና ላይ ትገኛለች። ይሄ እድገቷ ብልጽግናና ሰላሟ ይቀጥላል። በከፍተኛ ደረጃ እየገሰገሰች ትገኛለች። እንግዲህ ይሄን በዓል ይሄን እንዲሆንልን እፈልጋለሁ። የሚቀጥለውን በዓል ደግሞ ምናልባት እንደ ብሔራዊ ጉዳይ አሁን እየጠየቅነው ካለነው ብሔራዊ ጉዳይ ከባህር በር ጋር አያይዘን ሁኖስ በዛ ባህር በሩ ላይ ኮና ከብር ይሆን ታሪካዊ ባህር በራችን ላይ ማለት ነው። ሁኖስ እግዚአብሔር ለዝርዳ ቀጣዩን ገና ምናልባት ታሪካዊ ወደባችን ላይ ልናከብር እንችል ይሆን? ምናልባት ምን ጥያቄ አለው? ለዚህ ዓላማ በእርግጠኝነት መስራት አለብን። ሊሆን የሚችልበት እድሉ ከፍተኛ ነው። ዋናው አንድ ላይ ሆነን በአንድ ቋንቋ፣ በአንድ መንፈስ፣ በአንድ ጉልበት፣ በአንድ ዕውቀት መንቀሳቀስ ነው። ለመላው የክርስትና እምነት ተከታዮች እንዲሁም ሌሎች ወዳጆች በሙሉ ነገ ለሚከበረው የገና በዓል እንግዲህ በዓሉ የሰላም፣ የፍቅር፣ የጤና፣ የመቻቻል የተቸገረን የምንረዳበት እንዲሆን እመኛለሁ። ታሪካዊ ባህር በራችን ላይ በቀጣይ ገና ልናከብር እንችላለን ነው። ትክክል። እንዲህ ምኞት ይሄ ገንቢ ምኞት ነው። ይሄ ብሔራዊ ጥቅማችንን ለማረጋገጥ ያለን ጉጉት ነው የሚያሳየው። ይሄ ደግሞ ኢትዮጵያ ሕዝብ የማያሳካው የለም። ህዳሴ ግድብን እኮ አሳካ አይሳካም ሲሉ ብዙ እንቅፋቶች ሰዎች ሲደቅኑ ነበራለን። ታዲያ እሱን ተራምደናል እንደዚህ የደረስነው። ይሄ እኮ የአድዋን ድል ያሸነፈ የአድዋን እኮ ድል ያደረገ ህዝብ ብዙ ታሪክ ያለው ህዝብ አሁን ህዝብ አለ። ስለዚህ ይቻላል።